እግዚአብሔር ይመስገን ጎይታ ዘአብሪ ቃል እንታይ ልብልዩ ህዝበይ አጸናግሩ ዝብል ቃል ይሁን እግዚአብሔር ይመስገን ኢሳያስ 41 ታይብል ንህዝበይ አጸናግሩ ይብል እግዚአብሔር አምላክ ይብል አሜን አሜን እግዚአብሔር እንታይ ይፈቱ ምጽለና ይፈቱ አሜን እዚህ ክብር ከለው ንህዝበይ አጸናግሩ ክብር ከለው ኢሳያስ በዘመን ንጉስ እስከን ዘነበረ ነብዩ ኔናይ ዘመን ኔናይ ጊዜ ኔናይ ህዝብ ተቂሱ ከዝተነበየ አይገልጽም ኢሳያስ ስጋ ምጻ ጎይታ ኢየሱስ ክርስቶስ ዝተነበየ ነብዩ ናናው እዚ በሐዲስ ኪዳን ዘለና አመንቲ ኸውል ይኸር አሜን ስለምንታይ ንህዝበ ያጸናልኦ ዝብል በተፈላለየ መንገድ ስለናሐልፍ ማለት ነው አሜን ምጽልና ያለና ነው አሜን አሜን እግዚአብሔር ይመስገን ሞስኪ እንታይብል እግዚአብሔር ንህዝቡ ሐዲግ ወዲው ይብላብ አብ ሮሚ ምራፍ 10 ተሐደ ንህዝቡ እግዚአብሔር አይሐደገን አሜን ናና ወድማ አይሐደገና ንህዝቡ ክብር ከለው እስራኤላውያን አቡ ይተከሰለው ናና ግን ሹ ከምዘይ ሐደገና ኮይኑ ዝተከሰ እስራኤላውያን ንህዝቡ ሐዲጉዶ አምላክ ኖ እሶም ንጸጋ ስለዚህ ተዓዘዙ እሶም በምዕጻው ናካትኩም ድማ እግዚአብሔር ገለጸልኩም ናቶ ምዕጻው ናሐዛብ እንታይ ኮይኑ ምድሃን ኮይኑ እሞ እሶም ድማ ጊዜው ክበጽሕ ከሎ እንታይ ይኸውን ዝዓዘዘ ከም ድኸውን ኣብ ይገልጽ እግዚአብሔር ይመስገን እና እግዚአብሔር ይመስገን እግዚአብሔር ሁሉ ጊዜ ነህዝቡ አይሐደገ በተፈላለየ መንገድ እንታ ሐደፍና እግዚአብሔር ምሳና ከምዘለው ክንፈልጥ ይገባል ነው አሜን እግዚአብሔር ሁሉ ጊዜ ምስሉ ምስዝቡ ሁሉ ጊዜ እግዚአብሔር ይመስገን እስራኤላውያን አምልኮ 7 ዓመት አህሊፉ ሂቦም ነው 7 ዓመት ምልኮ ከባህል ከሎ መሬት ነው አባይቲ ነው ዛቱዎ እቶት ነው ከምድላዩ እግዚአብሔር አምላኩ በፍታው ያምልኩ ያገልግሉ ይጸልዩ ተቀናላ ሁሉ በሐረነት ይመላለሱ ነው ግን ነት ካብግብጽ ይዘውጾም አምላኩ ሐዲጎ ንዘይ ፈጦ አማልክት ካምልኩ ምስተመሩ ህግን ስርዓቱን ምስገደፉ ቀንና ምሳጥፉ አመጽ ምስበዘሐ ፍቲ ንደኻ ንመበለት እቲ ዝግባዕ ፍቲ ምውፃእ ምሳዕበ እዩ ዝዛረቦ ጠቕላላ ሓቂ ምኳን ምሳዕበ እዋ እሞ እቲ ህዝበይሲ ካደ ጋሻ ተቀይሩ ስለዚ ኣነ ንዘይትፈልጥዎ ህዝቢ ኣሕሊፈ ክህበኩም ቋንቋም ዘይስማዕ ጨካለት ኣሕሊፈ ክህበኩም የተመለሱ እንዳበለ ብነብዩ ኤርምያስ ብዙሕ ግዜ መተቀጥታ ይሰደሎም እዮም ካልኦት ነቢያትን በቲ ዘመነት ኢሳያስን በኣግብ ብዘመነ ዝከይድ ነይሩ ክመፅኦም ከነዳምያን ክመፅኦም እዚ ቤት ክኣትዮም መዝገብ ናይዚ ቤት መቅደስ ክወስዱ ወይ እንዳበለ ያጠንቅቆም ነይሩ ግን ምስማዕ ምሳቤዩ ንምርኮ ሓሊፉ ሂቦ ኣብቲ ግዜ 7 ዓመት ግዜ እውን ዋላ እንተኾነ እግዚኣብሔር ኣማኸሎም ነይሩ ኣሜን ንህዝቡ ኣይሓደገን ነይሩ እቲ ሎሚ እንታይ እዩ በትን ሃልፎ ጠቕላላ ዋላ ሕማቅ ብዝመስል ነገሩ እግዚኣብሔር ምሳና ከምዘሎ ከምዘይ ሓደገና ክንዓምል ይግባኣልና ኢሉ ክንፈልጥ ይግባኣልና በዚአን 7 ዓመት እንታይ ኮይኑ እንተሪኢልኩም ኩሎም ጠቕላላ እስራኤላውያን ናብ ጾምን ጸሎትን ነይሮም ኣብ መፅሓፍ ዘካርያስ ትንቢተ ዘካርያስ እንተራንቢብኩም ኣብ ሳልሳይ ወርሒ ሓሙሻይ ወርሒ ሸውዓይ ወርሒ ኣስራይ ወርሒ ጾምን ጸሎትን 7 ዓመት ከምዝጸለዩ ኣብኡ ትረኽቡ 7 ዓመት ሙሉ ጾምን ጸሎትን ጸለዩ 7 ዓመት ንገጽ እግዚኣብሔር ርእዮም በዘን 7 ዓመት እንታይ ኮይኑ እንተሪኢልኩም ብዙሕ ዓበይቲ ነገራት ተፈጺሙ ካብቲ ዝተፈጸመ ነገራት ክንጠቅስ እንድሕር ኮይና እቲ ገዚዎም ዝነበረ ግዛት ባቢሎን ኣሚትን 27 ዓመት ይገዝ ነይሩ ኣሚትን 27 ሃገራት ይገዝ ነይሩ ሶሪ
እና በዚህ በዘመን ብርኮ ባቢሎን እንታይ ከይሩ ሚድራቅ ሚሳቅ አብድኔጎ ዳንኤል ገጾም ናመን ገበሩ ይብለና ናባብናኾም ገበሩ ይብለና እቲ ነቲ ምስል ኣይንሰግድን ስጋብ ዝብሉ ትብዓት ኣጥሬዮም ምሳምናኾም ይመላለሱ ስለዝነበረ እምቢ ስለዝበሉ ናብ ሃዊ ተረብዮም እግዚኣብሔር ድማ ካብ ሃዊ ኣውፅዎ ከምዚ ገይሩ ዝብጀው ኣምላኽ ካልእ ኣምላኽ የለን ኢሉ ናቡከደነፆር ኣብ 127 ሃገራት ንእስራኤል ኣምላኽ ገለ ህማ ቃል ዝዛረብ ይሙት ቤቱ ጓሓፍ ይኹን ኢሉ ኣውጁ ጀጋኑ ናይ እምነት ወፂኦም እግዚኣብሔር ይመስገን። ዳንኤል ኣብ ቅድሚ እቲ ንጉስ ኣዋ ደር ቤተሻጥር ዝረገሰ ዳርዮስ ብዘመን ዳርዮስ እንታይ ከውፅሎ እሱ ሳልሳይ ገዛ ገይሩ ሸይሞዎ ነይሩ ዳርዮስ ንዳንኤል መንፈስ ብሉፅ መንፈስ ጥበብ ስለዝነበረ ራእያት ይትርጉም ስለዝነበረ ነቶም ነጋውስ ኖ ሓንቲ ካብዱ ኩሉ ዝኽእሉ ነገር እንተዓድዩ እንታይ እዩ በቲ ኣምላኹ ዘገልግሉ ኣምላኹ ጥራይ እንተመፂናዮ ሓጢኣት ክረኽቡ በርብኢና ኢሎም እንታይ ገይሮም ብጀካ ካልእ ኣምላኽ ከይምልኽ ኣዋጅ ኣውጅ ኢሎሞ ንንጉስ ዳርዮስ። ግን ዳንኤል ግን ነቲ ኣዋጅ ናይ ንጉስ ከይፈርሀ ኩሉ ግዜ ቀደም ከም ዝገብሮ ዝነበረ ገፁ ናብ ኢየሩሳሌም ገይሩ ብመዓልቲ ሰለስተ ግዜ ንኣምላኹ ይሰግድ ነበር ኣይፈርሕን ድማ ነሩ። ሽሮ ከምኡ ምስከሰሱ እሱ ካድህነውን ዋላ ተደለየ ፍለጥ እቲ ዝተኣወትካዮ ኣዋጅ ሜዶንን ፋርስ ዩ ከቀየር እዚ ኣዋጅ ሰብ ኣይኮነን ትገብሮ ፍለጥ ምስበልዎ እንዳሓዘነ ንኣንበሳ ጉድጓድ ክድርበይ ዳርዮስ ዓሪፉ ሂቦ። ግን ካብ ኣንበሳ ጉድጓድ ካቡ እቲ ዘምልኾ ኣምላኽ ኣውፅ እዩ። እዚ ምስኮነ ድማ ኣምላኽ ዳንኤል ኣብ 127 ሃገር ኣምላኽ ዳንኤል ብሓቂ ሓቀኛ ኣምላኽ እሱ እዩ ሓቀኛ ኣምላኽ እሱ እዩ ኣሜን። ብጀኩ ካልእ ኣምላኽ ከምኡ ገይሩ ዝብጆ የለን ኢሉ ዓዊጁስ ብዘመን ዳንኤል መሊሱ ድማ ዳንኤል ኣብቲ ቦቱ ተመሊሱ ካልኦትን ዝከሰስቡ ምስ ደቆም ምስ ተደረዩ ገና እቶም ኣናብስ ገና ኣብቲ ጉድጓድ ከለውስ ስብርብር ኣበልዎም ይብለና ተመልከቱ። እግዚኣብሔር ይመስገን። እግዚኣብሔር ንርሱ ብናይ ምስክር ኣይሓድግን ንህዝቡ ድማ ረሲዩ ኣይፈለጥ ኣሜን። ብሕማቁን ዋላ እንተኾነ በቲ ንሃልፎ ጠቕላላ ኩሉ ጻድቅ እዩ እግዚኣብሔር። እቲ ነቢዩ ኤርምያስ ዝተነገረ 70 ዓመት ምስተፈፀመ ኣነ ኣብ ቅድሚቲ ኣምላኸይ ብፆምን ብፀወትን ነበርኩ ኢሉ ዳንኤል። ብፆምን ፀሎትን እንታይ ክኸውን ክምለሱ እቲ ዝሃቦም ተስፋ ብርግፅ ከም ዝኸውን ዓሚኑ ብፆምን ብፀሎትን ብምህለላ ኣብ ቅድሚቲ ኣምላኸይ ቀርቡ ነበርኩ እዩ ክትርዩ ስጋብ ሕጂ ዘመን ፍፃሜ ዝኸውን ምግላፅን ራእይን እግዚኣብሔር ገሊፅሉ ኣሜን። መዓዝ ብዘመን ምርኮ ክብር እግዚኣብሔር ይኹን። እሞ እንታይ ንበል በዓል ሓጌ፣ በዓል ዘሩባቤል፣ በዓል ኣስቴር፣ በዓል ማርዶካይ ኩሎም በቃ ኣበይቲ እቲ መፅሓፍ ቅዱሳብቲ ተፃሒፉ ዘሎ ብዘመነት ምርኮ ባቢሎ ዝኾነ እዩ ኣሜን። እግዚኣብሔር ይመስገን። ድሃር ድማ ከምቲ እግዚኣብሔር ዝበሎ ንመንፈስ ቂሮስ እንታይ ገበሮ ይብለና ኣላዓሉ ኣላዓሉና እንታይ ብል እቲ ን127 ሃገር ዘግዘ ኣምላኽ እሱ ኣበይ ዝምለክ ኢሉ ኣብ ኢየሩሳሌም እስኪ ንራያ ዝራ ያዋ እንታይ ብል ንቂሮስ ንጉስ ፋርስ ኣብ መጀመርቲ ዓመቱ እቲ ብኣፍ ኤርምያስ እትነገረ ቃል እግዚኣብሔር ምንቲ ክፍፀም እግዚኣብሔር ንመንፈስ ቂሮስ ንጉስ ፋርስ ደረኹ ኣብ ኩላ መንግስቱ ድማ ብቃልን ብፅሕፈትን ከምዚ ኢሉ ኣወጀ። ቂሮስ ንጉስ ፋርስ ከምዚ ይብል እግዚኣብሔር ኣምላክ ሰማይ ኩለን መንግስትታት ምድሪ ሃበኒ
نسخة أبتال يهود عز الله يروساليم بيت كسر هلو عززني زخون يخون كابزو أما كركم زلوخة أملاخو مسو يخون نتأب يروساليم زنبر أملاخ نكزامير أملاخ إسرائيل بيت كسر هلو نابتا يهود عز الله يروساليم يديب أب كلن بوتا سدتون زترفة زبال سبتما بتون سبتا بوتا بذكاء بفك عدو نفس أبي يروساليم زلو بيت أملاخ زوج حبسي ببرورن بوركن بجنزبن بنسسان يهاجزو شو توم واناتات ماي بيت أبوتات يهودان بنيامن كهنات ليوابيان نتا أبي يروساليم زلا بيت زابير كسرفو كليه بو أملاخ نمنفس درخو زبالة تلعالو ويبلن زابير المسكت كبن دويتا يسوس يخون زابير نهزبو عدر بي أمين زابير المسكت نهنا دماء هزبون مبواسون إلى أمين أب انتهي بلنا أب كداما بيت وص كلت أسرت انتهي بلنا أوا أوا كابراني ولا أنت مبخو كابشو كشتا سلزي خانو هو أبسيون خروي كبور أمني مازن أنا برادخو بوز أمن كأي كهفرن يوزبل تتصرف عنه. سلزي نسخاتكم التأمل كبري. نتوم زي عم جنا ندرك فزناكو. أمني نصور سي معزن كنا. أمني منك أفن كوفي مستفن دمايو. بزي مزازو بتكال ينكفون زي دما مدرباتهم. نسخاتكم جنا. دقنا تتكال سلمات. نابس زجرن برهان تصوعكم من تتنقو. روي وردو نایمن اسکهنات کدوس زبی ریت املاخ زخون زخونه زبی خون نسخات هم کدام زبی زینبر کم هدیگنا زبی املاخی خون زیت مهر کم زینبر کم هدیگنا مهرات یخون میبلنا آمین اگزایی مسکن سلزی اگزایی نزبو عهدگ آمین نه نادم ماتیر نزبون اگزایی مسکن نه نه کدام نزبو زینبر هدیگنا تپی ندارن زبان دخوی ندارم. آمین. اگزایی مسکن. نسوار کی نه؟ اب و و اکادمای سامیل برف اثر تحملش تو اسرائیلستان. انتهای بدن؟ ابزی. نه اثر تخته. سوی. اثر تخته. إسلام كثير إغزابير هزبو كغبركم فتيو إيو أمو سلازي إغزابير منتت أبي سمو إلو نهزبو أحد بونيو أمين انتا كغبركم فتيو بلاتي هزبو كغبركم فتيو مو نهزبو أحد بونيو أزي سامي ديتا كسرلو تايو نكو سانغسلنا مسفلو صبو قاي غبركم اغزابير كينكس فكم نغوس مريسكم اسو باعل اغزابير نغوس كيتروب كيمرعكم لمن مريسكم يبرو مالو نغوس مريسكم ازي صبو قاي غبركم ازي دما اغزابير كنون ديتا حقوس متان كتفطو كزي غزي قوعيو اغزابير كدمنوي ماي دما كحالو شو كمو قيو ترعي زي فد طماي مسحارنا سبيلو كيني تف تصلي نايلو من سامير كيني تف تصلي نايلو نورو إغزابير هزبو كتكون حاريكم يمو حقكم آمين آمين إغزابير المسكر أزي كن إغزابير كم ليت حقو سبت هل كتفلتو تراي إلي كم زي غير ظلوخ آمين آمين إغزابير المسكر حتي أمو نابيوتنا نمسا نابيوتنا نمسا نابيوتنا كلمت خلنا أملاك أبيانلو أملاك أبيانلو زابير حالي بكا زبل دمستاتي مسعدة سمتايم سباتون كمو يبرونا لمن تايسها تسار تلكم جن والعن تايسة تلكانا لو زابير حالي بكا أور دلما بتتعرف وكبير كونتات أبيانلو زابير أبيانلو سلمن تايبلو لقرانو نهنا يرطرايان كم حاجر سلام انتهى كمزي مسدد سلام انتهى كله حالي ينبر نحن هذه كل صلاة بعض الوقت عنا سلام انتهى
ሰላም ታይክቱን ተከለ አሜን እዚ ህይወት ላይ ማለት ማንም ካብዚ ህቶ የበለይን ዝብል ሰብ እንዲ ሐሶት ሁሉ አፍን ታይለም ህቶ አለን እህ ህቶ ታትና ዘይብላሱ ንባዕን ታይ አላህ የብልካን እንደካብለት እህ ካለ ደግሞ በተፈራሪ መንገዲ ሰይጣን ደግሞ አንተ ገብረና ይፈትነልህ ሰይጣን ይፈትነልህ ብዙ ነገር ይፈትነልህ ገድገድሁ ከእግዚአብሔር ገድፉ ካይነስ ብዙ መንገዲ እንታይ ገብረና ድምጽታት ያንጽ እጂ ግን እግዚአብሔር ይመስገን እንታይ ብለናል ሁሉ ጊዜ ምሳካትኩም ይሄ ብለና ንስበይ ደግሞ አጽናናል አሜን እግዚአብሔር ይመስገን ኤርሚያስ ምዕራፍ ሸሞንተ ወደ ሲያተ ሶሪ ሲያተ ኢስራኤል ሰለስተን እንታይውልና ጥበበኛ በጥበቡ እንታይበር ይብለና ጥበበኛ በጥበቡ አይታሐብን ሃያልካ በኃይሉ አይታሐብን ሀብታሙን በሀብቱ አይታሐብን ይብል እግዚአብሔር ዘበን ሲእዚዩ ባዝብለሚሞ አላምሪ ምህረትን ፍርድን ጽድቅን ዝገብር እግዚአብሔር መኳኔ በመስተዋሉ በመፍላጡ እንደአ ይታሐብር ይብል እግዚአብሔር አሜን እግዚአብሔር ይመስገን እንታይ እንደና አዋ በተፈራሪ መንገዲ እግዚአብሔር ይመስገን እንታ አለፍና ዘህበን ሲ እዚው ባስብለኒ ሞይ ይብል አና ምሪ ምህረትን ፍርድን ጽድቅን ዝገብር እግዚአብሔር መኳኔ በመስተዋሉ በመፍላጡ እንደአ ይታሐብን ይብል እግዚአብሔር እዚ እግዚአብሔር ማሐሪ መኳን በመፍላጥ መብርታ አለው እግዚአብሔር ዘይሐድግ ዘይጥንጥን አምላክ መኳን በመፍላጥ እንታለው መብርታ አለው አሜን እቲ ኪዳን ደግሞ ዘላለማዊ ኪዳን ከምዝሆነ እቲ ኪዳን ከምዚ በስኻትኩም ሲ በጠፋይ ወርቅን በብሩርን አይቆረን ዝለሃምኩም ስኻትኩም በሕያውን ዘላለም ብዝነብር ቃል ይኹም እንታይ ዝገበርኩም ይብለናት ዝደሃንኩም አሜን በነውርን አብርን ዘይብሉ ደም ኢየሱስ ክርስቶስ ይኹም ዝደሃንኩም ናይ ደም ኪዳን ይዘለና ታቀዳመይቲ ብክብሪ ካብ መፀፍታ ዳሕረይቲ ክንደያዝያ ዘይትበልፅ እቲ ነና ዘለናዮ ኩሎም ነቢያት ዝተመነይዎ ክሪዎ ይበቦ ዝነበሩ ጊዜና በፅሕና ዘለና በፅሕናዮ ዘለና ካብ ምንጻቅ ደም እቲ ሙሴ ይነጥቆ ዝነበረ ናይ ክህነት ኣገልግሎት ካብ ምንጻቅ ካብ ደም ኣቤት ዝበልፅ ደም ናይ ጎይታ ናይ ኢየሱስ ክርስቶስ ማእከል ሓዲስ ኪዳን ዝኾነ ምስ መላእክቲ ኣብታ ሓዳስ ኢየሩሳሌም ኣቡ በፂሕኩም ይብለና ኣሜን ቦታና ኣቡ እንድኽር ኮይኑ እሞ ኣብ ሰማይ ስፍራ ተቐሚጥና እንድኽር ኮይና ካብ ላዕሊ እንድኽር ኮይና ክርስቶስ ዛዳሃለና ስለምንታይ ሞ ኣምላኽ ክንዲ ብሎም ኩሉ ጊዜ ንምንታይ ካብ እምነት ንወድ ፈተና ክመፅእ ከለኮ እንታይ ክገብረክ እምነትካ ክፍትን እዩ ዝመፅእ በቲ እምነትኩም ንምፍታን ዝመፅእ ሓደ ነገር ከም ዝመፅዓኩም እንታይ ኣይምሰልኩም ይብለና ሕዚ እግዚኣብሔር ኣለዎ ኣብ ኩሉ ነገር ሲ እቲ ዘድሓነኒ ክንብል እዚ ብምፍላጥ እግዚአብሔር ማሐሪ ምኳኑ ምፍላጥ ለነገራት ሁሉ ድማ ጉዳይና ምሱ ንምውዳእ ክምርት ብድኻም ይኹን ኣብርተ ኣብርኩ ኣቤቱ ምሱ ኣሜን ኣቦ ኣብዚ ብምኳን ናይ ባሓቂ ይውጣሕታል ጎይታ ኢየሱስ ድማ ዘይፈፀሞ ንሕና ክንምልኦ ዝግባዓና ምስ እግዚኣብሔር ክንከውን እግዚኣብሔር ምሳና ክኸውን ዝተረፈ ነገር የለን ሓንቲ ግን እንታይ ያለና ኩሉ ጊዜ ኣብ ገፁ ምቅራብ ኣብ ገፁ ናይ ሓጎስ ፅጋብ ኣሎ ኣብ ቅድሚ እግዚኣብሔር ብምቅራብ እንታይ ኣለው ምሕረት ኣሎ ኣብ ቅድሚ እግዚኣብሔር ብምቅራብ እንታይ ኣለው ምብርታ ኣሎ ባሕብረኒ እንታይ እዩ ኣነ እግዚኣብሔር ፍርድን ምሕረትን ፍርድን እግዚኣብሔር ይመስገን ኣነ ምድሪ ምሕረትን ፍርድን ፅድቅን ዝገብር እግዚኣብሔር ኣምላኸይ ብምኳኑ ብምፍላጡ ደኣ ይታሓብር ብእግዚኣብሔር ኣሜን ፍርድታቱ ፅድቁን ተገበረ
ካብከ ጋር መንገድና ሸሞት ገሩ ሰጣ ቢሉን ተመለሰና እልል ክንብል ይዝግባል ክንጠፋይ ኮነ አሜን እስራኤላውያን 70 ዓመት ኩባረዱ ከደቁ በጣም ከቢት ውርደት ያጋጠመው ዳሃር ግን በዓል ማርዶካይ ከብሩ ከደው በናይ ንጉስ ፈረስ ተወጭ ሀም ከዱ ከደው ንጉስ ካፕሮ ዝደለይ ከብዚ ግበረሎ ከደው ክድሪ ዳንኤል ሳልሳይ ገዛይ ነቢትን እስራኤል ሸዋተን ሀገር ከቡን ከደው ካሮትን ባላሴር ብዙሀት ናይ አምላክ ሰባት ከከብሩ ከደው ንሪ አሜን እግዚአብሔር ይመስገን በተሐማቅ ዝመስል ነገር እግዚአብሔር ጽቡቅ ነገር አለው በትን አልፎ ጠቅላላ ማለት ትብዛባ ክትዒሲ እሱ እንታይ ከምዝመስል እንታይ ከምድመልሰለኝ እምባቆም ከደጋቢያን ከምድመፁ ያሬዮ ካብ ዝነበረ እዩ እና ፍትሕ ክቀዲኑ ሁሉ ንብረት ይውሰዳሉ ስለምንታይ ከምዚ ትገብር ኢሉ ይሟገት ነይሩ ምስ እግዚአብሔር ምሶም ዝማረኮ ማረግቲ ማለት እዩ ግን ምድብ ጊዜ እዩ ጻድቅ ወድነት ይነብር ንደሪት እንተ ተመልሰ ነፍሰይኩ በሃይላል ዳሃር ኖኦም ዝኸውን ፍርዲ ካቦም ካልእ ዝመፅእ ከምዝገዞ ንህዝቡ ድማ ከምዘናግፍ ምስገነ ፀሉ ከምዚ ድህር ኮይኑ ብደይ ምፍላት ተዛሪበ ዳሃር ኣብ መወዳእታ ኩሉ ነገር እንተጠፈ ኣብሃ ካብ ድንበ ወይኒ ካብ ግራት ወይኒ ኩሎም ተጠፈ ኣነ ግን ብእግዚኣብሔር ኣምላከይ ባህ ትብል ክብለይ ብኣምላኽ ምድሃለይ እልል እዩ እግዚኣብሔር ይመስገን እግዚኣብሔር ኣመስኪን እና በትን ሃልፎ ሕማቕ ብዝመስል ነገሩ እግዚኣብሔር ሰናይ ኣሎ ሓንቲ ነገር ክንፈልጥ እግዚኣብሔር ንህዝቡ ኣይሓድግን ኣሜን ንህዝበይ ኣፀናንዎ ክብሎም ከሎ ኣብዚ ኣብ ኢሳያስ ድሕሪኡ ኣሲቡ ብፁ ዘገርም በጣም ከቢድ ክስታይ ኣሎ እዚ ንሕና ዘለናዮ ዘመን ከም ዝኾነ ካብ 43 ድምፂ ኣዋዚ ኣውጅ መንገዲ እግዚኣብሔር ኣብረኻ ኣዳሉ ኣምድሪ ኣፃምኻ ንኣምላኽና ፀፍያ ቅንዑ ሽንፅሮ ዘበለ ልዕል ይበል ኩሉ ኣክራን በረግትን ድማ ለጠቂ ይበል ቄና ንቅና ድንጉርካ ሰጥ ዝበለ ስፍራ ይኹን ኣፍ እግዚኣብሔር ተዛሪቡ እሞ ክብሪ እግዚኣብሔር ክግለፅ ኩሉ ስጋኻ ሓቢሩ ክርዮ እዩ እዚ ብዛባ ጎይታ የሱስ እዩ ኣሜን ድምፂ ዓውጅ ይብል ሓደኻ እንታይ ኢለ ዕውጅ በለ ስጋ ዘበለ ኩሉ ሳዕሪ እዩ ኩሉ ክብሩኻ ከም እምባባ መሮር እዩ ትንፋስ እግዚኣብሔር ነፍሲዎ እዩ እሞ ሳዕሪ ይነቅፅ እምባባ ይቅምስል ብሓቂ እቲ ህዝቢ ሳዕሪ እዩ ሳዕሪ ይነቅፅ እምባባ ይቅምስል ቃል ኣምላኽና ንዘላለም ይነብር ይብለና ኣሜን ብህያውን ብዘላለም ዝነብር ቃል ኢኹም ዝደሃንኩም እቲ ቃል ዝተዋህበና እንታይ እዩ ድንግል ክትወልድ ክትጠንስ እያ እሱ ድማ ግሩም መካ መስፍን ሰላም ኣቦ ዘላለም ክበሃል እዩ ግዛቱ ሳመንኩም እዩ ዘሎ ይብለና እግዚኣብሔር ይመስገን እና እዚ ዝተነግረና ቃል ማለት እሱ ንብዙሓት መድህን ከም ዝኾነ ንሕና ብድሁ ተስፋ ንገብር ጠቕላላ ኩላትና ከም ንደ ኣሜን እግዚኣብሔር ይመስገን እዚ ዘላለማዊ ኪዳን ከም ዝኾነ እግዚኣብሔር ይመስገን እና ኣብ 43:22 እንታይ ብለና ብዙ ስለዝኾነ ኩሉ ኣንብቦ ካብ 40 ስጋ 43 ዘሎ ብዛዕባ እዚ ዛረብ ዘሎ ኣታ ያዕቆብ ንስኻ ግና ኣይፀዋኻኒ ኣታ እስራኤል ፍቓሪ ኣይገበርካን ገንሸል መስዋዕቲ ምህራር ኣያቅረብካለይን ብመስዋዕትታትካ ድማ ኣያቀርብካን ብመስዋዕቲ ብልኢ ኣያጣብኩኻን ብእጣን ከዓ ኣያርከምኩኻን ብሃጢኣት ደኣ ኣታብካኒ ብኣበሳ ድማ ኣድከምካኒ እምበር ቀረፋ ብገንዘብ ኣይተሸየጥካለይን ብስብሒ መስዋዕትኻ እውን ኣያፅገብካንን ኣነ ኣነየ ስለ ርሰይ ኢለ ገበርካ ዝድምስስ መልሰኻ ሓጢአትካ ኣይዝክርን
አዘክረኒ እሞ ንህትና ንማገት ክትረትሲ ባልካ ተዛለም እትቀደማ ያቦኻ ኃጢአት ገበረ እቶም መምህራንካ ድማ አመፁኒ ስለዚ ሃለቁ ቤት መቅደስ አርከስቡ ንያቆብካ ህርሚ መጥቶኹ ንእስራኤል ድማ ንፀርፊ ወፈኽዎ ይብል እቲ ኣብታቲ ግን እንታይ ድዩ ዝጀምር ሕጂ ግን ኣታ ያቆብ እቲ ዝፈጠረካ ኣታ እስራኤል ድማ እቲ ዝደርኩነካ እግዚኣብሔር ከምዚ ይብል ተበጀካ እሞ ኣይትፍራህ ብስምካ ፀዋኽካ ንስኻ ናተይኻ ብማያት ምስተሃልፍ ምሳኻ ክኸውን እዩ ብውሒድ ምስትሳገር ከዓ ኣይከጥሕለካን እዩ ብሓዊ ምስትኸይድ ኣይክትንድድን ኢኻ ሓደ ሃብታውን ኣይከምኽከካን እዩ ኣነ እግዚኣብሔር ኣምላካ እቲ ናይ እስራኤል ቅዱስ መድኒኻ እዩ እሞ ንግብፂ በጃኻ ንኢትዮጵያን ሰባ ናብ ክንዳኻ ኣሕለፍኩ ኣብ ኣይንተይ ብሉፅን ክቡርን ስለዝኾንካን ስለዘፍቀርኩኻን ኣብ ክንዳኻ ሰባት ኣብ ክንዲ ህወትካ ድማ ህዝብታት ክህብ ምሳኻ እሞ ኣይትፍራሕ ንዘርኻ ካብ ምብራቅ ካብ ፆም ካብ ምዕራብካ ክኣኻኽቦም እየ ንሰሜን ኣምፅእ ንደቡብካ ኣይትኽላእ ናወዳተይ ካብ ርሑቕ ናዋደደይ ካብ ወሰን ምድሪ ነቲ ብስመይ እተፀውአ ዘበሎ ኩሉን ንክብረይ ዝፈጠርክዎን ዝደኮንክዎን ዝገበርክዎን ኣምፃዮ እብል ኣለኹ ኣሜን እግዚኣብሔር ይመስገን ሕጂ እግዚኣብሔር ኩሉ ግዜ ህዝቢ ምስለለ እዩ ኣሜን ነታ ንምዳሴ ክብሪ ኢና ትፈጥር ኣይኮነን ሕጂ ሓጎስ እሲ ብደቂ ሰብ ነበረ ይብለና ሓጎስ እግዚኣብሔር ብመኒሩ በዕላ ብደቂ ሰብ ነበረ ኣሜን እግዚኣብሔር ይመስገን እስራኤል ናይሲ ኣይደለካልን ፍዓራይ ኣይገበርካን እንኳና ብምንታይ ብሃጢኣት እንታይ ገበርካኒ ኣታብካኒ ወርሓንቲ ኣነ ስለስመይ ሃጢኣትካ ዝሃደ ይብል ኣብዚ ኣሜን እግዚኣብሔር ይመስገን ስለዚ ሕጂ ሃጢኣት ካብ ተወገደ ኣብ መንጎናን ኣብ መንጎ እግዚኣብሔር ዝክልክል ዝነበረ እንታይ ሃጢኣት እዩ ኣይኮንን ኃጢአት ግን በመድኃኒና ጎይታ ኢየሱስ ክርስቶስ እንታይ ተገይሩ ተለምሲሱ ተሓምሺሹ ኣሜን ዘፍቅረና ኣለና መፍቀሪ ኣለና ኣሜን ዘድህረና ኣለና ተበጃዊ ድማ ኣለና ስለዚ ይብል ኣብ ዕብራውያን 6:10 ብጎይታን ብፅናት ሃይሉ በርቱ ይብለና ኣሜን ብጎይታን ብፅናት ሃይሉ በርቱ ኣሜን ሕጂ ከይንብርቲ ካብ እምነት ካብ ጉለና ካብቲ ነገራት ሓደ ሎሚ ዝረኣናዮ እንታይ እዩ እግዚኣብሔር ሓሊሉካ ዝብል ድምፂ እግዚኣብሔር ግን ኩሉ ግዜ ንህዝቡ ሓደገን ኣሜን ንህዝቡ ድማ እንታይ ይብል ኣፀና ንህዝበይ እንታይ ግበሩ ይብል ኣፀና ኣሜን እቲ ሓያል ኣምላኽ ብርቱ ኣምላኽ መስፍን ሰላም ኩሉ ግዜ ምሳና እና እቲ ናይ ውሽጢ ሰብና ክነበርቶ ብጎይታ ክንብርቲ ነገራትና ኩሉ ግዜ ምስ ጎይታ ክንምድ ኣሜን ናብ ጎይታ ንምቅራብ ብእርግፀኛ ኢና ምሳቀይ ድሕር ኩሉ ነገር ምስተወደ ኩሉ ምስተሰዓረ ዘላለ ምስ ጎይታ ከም ንነብር ኣብቲ ክብሪ እግዚኣብሔር ኣብ ዘለዎ ከም ንነብር ሎሚ ክንዝብሮ ዝፀርሓና ምስ ጎይታ ዘላለም ከም ንነብር እርግፀኛታት ኢና ምሳቀይ ኣብዚ ምንም ህቶ የብርለን ግን ምድራውያን ኣብዚ ስጋብ ዝኮና ድማ ናይ ምድሪ ነገር እንታይ ገብረና ይዋጋዕና ድሌታትና ይዋጋዕና ሰይጣን ይዋጋዕና ነዚ ኦቨርካም ክንገብር እምነት ያድልየና ነዚ ክንቃወም እምነት ያድልየና ኦሮማይ ኣብቲ ባህልናዩ ድሌታትና ጉዳያትና ዘድለየና ዋላት ቤዚክ ነገር ይኹን ከቢድ ነገር በትንሓልፉ ኣብ ፀቢብ ጉዳይ ኣብናሃልፎ ጠቕላላ ኩሉ እግዚኣብሔር ኣይሓደገንን ኣይጠንጠረንን ኢልና ንእግዚኣብሔር ክናምስክን ይግባኣልና ኣሜን ብርቱ ውግ ክንዋጋ ይግባኣልና ንሰይጣን ክንቃወሞ ይግባኣልና እዩ እግዚኣብሔር ይመስገን ስለምንታይ እግዚኣብሔር ንህዝቡ ዝሓድግ ኣምላኽ ኣይኮንን ህዝቡ ክትኸውንስ ሓሪኩም እሞ እግዚኣብሔር እንታይ ገብረኩም ኢሉ ኣንቶይ ኣብ ሳሙኤል እግዚኣብሔር ኣይ ሃርገኩም ኣሜን እንታይ ስለዝፈት ህዝቡ ክትኮኑ መሪፅኩም እዩ እሞ ኣሜን ሕጂ እዚ እዩ ዘለኒ ሎሚ
ናይ ምጽብና ዓቃል አሜን አሜን እግዚአብሔር ኩል ጊዜ ምሳና ከምዝ ሆነ ቡድ ማደስክብልና ከናመስግኑ በምስጋና ከንቀር አሜን እግዚአብሔር ይመስገን እና ታዩ እስካብ ካጽፎ አብ ነው ያቆብ ምዕራፍ 5 ታዋቃ 133 ታይብረና 513 አማከልኩም ደው ሐሰራ መከራ ጸግብ አሎ ታይብረና ይጸል ህጉስ አሎ ይዘምር አማከልኩም ዘሐመም አሎ ንሽማግሌታት ማህበር ይጸውት እንሳቶካ ብስም እግዚአብሔር ዘይቲ እና ለኸይዎ አብልዩ ይጸልዩ እታ ላይ እምነት ጸሎት ድማ ለተህሙ ከታድኑያ ወይታውን ከተንሶዩ ኃጢአት ገይሩ እንተኮይኑ ከህደገልዩ ባርሲ ምንትክ ትፈወሱ ነንድኩም ኃጢአትኩም ጣዕሙ ይለና እግዚአብሔር ይመስገን እቲ ዚስ ኢዝ አ ፕሪንስፕል እግዚአብሔር ምሳና ከሉ ዚስ ኢዝ አ ፕሪንስፕል ከትፈወሱ ኃጢአትኩም ጣዕሙ አሜን ሲምፕል እግዚአብሔር ምሳና አሜን ሐሰራ መከራ ጸግባሉ ይጸልይ ተዋጊሻ ወረሱ principle examen mesakhay lo fasqadu sibukalu semu ibukalu la semu gulbat ibukalu tawagi khawrasu nitaqlanna kullu abtitagarru agzo amen nukullu agzo taqlas everything amen selasi khawmanna zifutlanna neger taqlanna taygberi yedna tsali amen selamu ta examen mesara selezu khul nehzu dima selezu yadik amen examen mesken izahqo sallo izamr was this is sigab ኢንተርኔት ይልቀጽለ አምላክ ግን እግዚአብሔር ይመስገን አማከርኩም ዘሐመም አሎ ንሽማግሌታት ማህበር ይጸውት ንሳቶካ ብስም እግዚአብሔር ዘይቲ እናለፈ አብልዩ ይጸልዩ ታላይ እምነት ጸሎት ድማ ለተህሙ ከተድህኑ ያ አሜን እግዚአብሔር ይመስገን ሽማግሌታት ይቡናሉ ጸልዩና ከትብሉ ካላሁን ድማ ለዚህ ቃል አንኩ እግዚአብሔር ሙሶም ከምዘሉ አንኩ በደ እምነት አድርኳን ለአምላክ አስመው ዝክን የለን ባይበሉ በትዝራከልን ደሞ እመኑ በትግሉካቱ ደሞ እመኑ ይብል ለትጽልየል ካሰቡ ታምናለ አዘርባይ ሳይቀው አዘርባይ ሳይቀው እግዚአብሔር ምሶ አለው ስለዚህ ን ሰማይ ወቂሉ ናጸልየል አብዚቱማ ዘገረው ነገር አለው ኃጢአት ገቡን ተፈይሉ ይደገሩ ሞክት ቀራደው ማለት ኃጢአት ካከተገ ነው ጸልየል ይክትል ምንም ታይሰዓት ይዚ እግዚአብሔር ራቦ ስራት ንገሪው ሐዋርያ ንገሪው መምህር ንገሪው ዋሳ ንገሪው ነብይ ተፈላል የውህበት ለማህበር ይሁንና ንውህበት አምላክ አትከበል አሜን አሞጎና ደግሞ ሐል ሐል ትብል ፍቅሪ ከተልይሉ ወይታ ዘገበሪ አሜን እግዚአብሔር ይመስገን ክብርና አምላክ ይሁን ነተሙም ከተጀነያ ወይታው ከተሰዩ ሐጫት ከሩን ተፈይኑ ከህደገሪ ይሁንና እግዚአብሔር ይመስገን ስለዚህ ባህርነትና ድመላስ ሐራክን ከሙን ክርስቶስ እንታገሩና ነው ሐራው ጽና እግዚአብሔር ምሳሌ ነው አማኔል ኩሪቴ ይዘውላ እግዚአብሔር ምሳሌው ከበካ ብዙ ነገር ከተከበር ስለዚህ አሜን አሜን እግዚአብሔር ደማ ለህዝቡ አደገን ስለዚህ ለህዝበ ያጸናሉ ይብል አሜን በዚህ ተጸናሉ ወይታ ይባርኩ ወይታ ኢየሱስ ምሳሌዩ ደስ ይበልና ክብር ለወይታ ኢየሱስ ይሁን አሜን ነዒሚ ከህዌ ተላ አይደሎ ዛቤሪ መስከን ከጸልዩ ላይ ወይታ ኢየሱስ ይባርክ ክብር ለወይታ ኢየሱስ ይሁን አሜን አላፋን አላፋን ስለዚህ ካራ አሜን